ካቲም እገዝእ፣ ኣብ መትሓዚ ገብራ፣ ኣብዚ ናይ ጊፍቲ ወረቐት ገይረ፣ ኣብዚ በቃ ተረጋጊአ ኣትየ ሽዑ ከምዞም ጽቡቓት ሰብ ሓዳር። እቲ ኣይ፣ ከመይ ሰላም፣ ገለ ገለ። ሳፕራይዝ ገብራ ኢለ እያ ኣነስ። ከምዚ ከይፈለጠት ስቕባ እሞ ክትስንብድ ኢለ። ንሳ ኸዓ ከም ቀደማ። ሰዓት እያ ትጥምት ድሕር መጽየ። ገና 8:30 ገለ ናይ ምሸት እዩ ደሎ። ፍርቂ ሰዓት እባ ምተረኣኣና ኔርና ገለ በቃ። ጉዳይ ክትረኽበለይ እሞ ክትበኣሰኒ እዩ እቲ ዕላማ ገለ። መጽያ ኣነ ኸዓ ጃኬት ኣውፅእ ኣቢለ ኣሚጠዮ። ሻወር ገይረ ክመጽእ እየ ገለ ኢለያ ይኣቱ። ኣብ ባኞ ከለኹ ካብቲ ሳሎን ኣልዒላ ናብ ኣርማድዮ ክትእትዎ ሓፍ ምስ ኣበለቶስ እታ ካቲማ ኣይትወድቕን። ጊፍቲ ኸዓ ከምዚ ብቀይሕ እተኣሰረ ገለ እዩ። ነፍቃሪተይ ገለ ኢለ እቲ በዓል እንዳ ካቲም በቃ ጽቡቅ ገይሩ ሰሪሕዎ ገለ። ርእይ ኣታ ትብለኒ ብውሽጢ እየ ድሕጸብ ምስ ዓፍራይ። ሃይ ሰላም ገለ። ኣታ ሎምስ ከኣኒ ጊፍቲ ናይ ውሽማታትካ ተሸኪምካ መጺኻ? ኣያ፣ እዛ ጓል እዚኣ እንታይ ክገብራ እየ? ሕጂ ድማ ፈሊጠካ ኣለኹ። ናባይ ከይተጸጋዕካ ሻወር ምእታውካ ጨና ናተን ከይጨንወኒ ኢላ ዳዕዋ ኣይትገብረለይ። ብማይ ከኣ ክትሕጸብ ኢላ ግብ። ነዛ ማይ ዓፍራ ዓይነይ ኣትወን ኣሎ። ያ ሰላም ግደፊ፣ ኣቲ ንዓኺ እዩ። ግደፎ፣ ግደፎ፣ ንዓይ ሂብካኒ ትፈልጥኒ ኢኻ ሓሳዊ። ካብ መዓስ ኢኻ ንዓይ ትበኒ? እዚ ኩሉ ዓመታት ከርተት ኢልና ዲሃብካ ሕጂ ተረኺብካ ኢኻ ሕጂ። ያ ክፈትዮ ገለ ጠንበር በር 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 ኢሉ ወጽ። ኣታ ሓሳዊ ለኽባጥ ከርእየካ እየ በል ንዓኻስ ገለ። በቲ ድነበረ ጨርቂ ደራሪዘ ክወጽእ ናይቲ መጋረጃ ዓንቂፍኒ እታ ጫፍ ናይ ሳሎን ምሻላ ርእሰይ። በዚ ቃንዛ ኣሎ፣ በዚ ምትጋግ ኣሎ። ጉያ! ኣሃዱና ኸይድ፣ ዕረፍቲ ይሓትት። ቀደም ኣብ መዓልቲ ክልተ ግዜ ክሓትት ኣለኒ ዕረፍቲ በቃ። መታን ቀልጢፈ ሓትት ምሽ ኣብ ድተናውሖ ክሰልጠኒ ገለ ኢለ። ዕረፍቲ ምሕታት የለ ገለ የለ፣ ስቕ። ያኸ ኩሎም ይኸዱ፣ ይምለሱ፣ ይኸዱ፣ ሪጋ ይበጽሑ። ንእሽተይ ተዛማዲ ከምዚ ሕልፍ ሕልፍ ኢልካ ኸዓ ኩነታት ነይሩ። ንዓስከ ሎምስ እንታይ ኢኻ ደኣ ዕረፍቲ ትሓትት ገለ መለ እንታይ ይረጋጊእካ ገለ። ሕስብ ተበልክዎስ ኢለ ነቲ ሓላፊ። ካባኹም ፍልይ ኢለ ድሕሪ ነስመራ ኸይደስ ኣብዛ ዓይነይስ ብልጭ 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 ኢኹም ትብሉኒ። ዕጥቅኹም ዓጢቕኩም ብረት ሒዝኩም። ሕጂ ካብኡ ኸይደ ካብ ድናፍቐኩም ሎሚ ከይድ ጽባሕ ኣይከይድ ዕረፍቲ ይብሎ። ኣቤት ሓሳብ፣ ኣቤት ሓሳብ። በቃ ተደኒቐ። ኲናት መጽእ ድርግም ተመለስ ኣይምለስን እየ። በቃ ናይ ኣገልግሎት ውጩ ኮይነ። ከይፈለጥኩ ኣነ ኣብቲ ኣሃዱ ሃቢበ። ተስፉ ከለኹ ተስፋ ቆሪጸ በቃ። ከምዚኣ እምበር ብጅግንነት ደይመውት ኣብዚ ድብል ሓሳብ እዩ። ይወጽእ። መዓርግ ኣየምጹለይ። ኣብነታዊ ተባሂለ ገለ። በቃ ይልመን ካብ ኩነታት ክምለስ። የለን። እንታይ እዩ ሰላም ከይረኸብካ ነስመራ ምኻድ? ቧእ፣ መዓስ ደኣ ክንሕግዝ ንሃገርና? ገለ ኣብ ኣኼባ ኢደይ ሓፍ እንዳቡ። ድሕሪ ሕጂ ንዓይ ሓደ ሰብ ኣስመራ ኪድ ከይብለኒ። ነቶም ሓለፍቲ ገሪምዎ። ኣታ ደይመሓየሽ ሰብ የለን። ፏእ፣ እዚ እኳ ተመሓይሹ ገለ። መምስ ዝኸዱ ግን ደብዳቤ ጽሑፍ እየ ኩነታት ክፈልጥ ከመይ ኣላ። ሰላመይ ደሓን ዲኺ? ኣለኹ። ኩነታት በርቲዕኒ እምበር ናፍቐኪ ይብላ ሽጣራ። ነቲ ሰብ ድኸይድ ደሎ ድማ ምስ መን ኣላ ኩነታት ኣርኣያ ብሎ። ይኸይድ ብዋ። እሳ ኸዓ መልሲ በቃ። ዝኹሉ በዲለካ ስለ ብልቢ ተፍቅረኒ ኢኻ ደይተቐየምካኒ። ኣነ ኸዓ ብፍቕሪ ስለ ድፈትወካ እየ ንዓኻ ደይተቐየምኩኻ ወይ ክገድፈካ ደይደለኹ። ሕጂ ግን ምርር ስለ ድበለንስ ክመጽእ እየ ድብል ደብዳቤ ሒዝለይ ናበይ ክትመጽእ? ናብዚ። ዋው! ካብኡ ሃሪበ መጽእ፣ ካብኡ ኸ ናበይ ምኸርብ? ደብዳቤ ጽሕፍ ጽሕፍ ቀልጢፈ። ድኸይድ ነይሩ ሽዑ፣ እንዳተቐባበሉ እዮም ድኸዱ ነይሮም መንቀሳቐሲ። ኣብዚኣ ገጽኪ ከይትሓስብያ፣ ኩነታት ሕማቕ እዩ ደሎ። ሓደራ ከይትምጽኢ ኢለ። ኣንብብ ኣቢላ፣ ማዕረ ክንድዚ እዩ ድፈትወኒ። ነብስኻ ከይሓለኻስ ንዓይ ሓሲብካስ ኣይትምጽእ ኢልካኒ። በቃ ኣነ መረኒ ኣሎ፣ ክመጽእ እየ። ካብዚኣ መጽያ ኣብዚ ድላገብ፣ በቃ ብጅግንነት ሓፍ ደይብል ላዕሊ ታእቲኒ። ገለ ኢለ በቃ ድቕድቕ እብል። ብጠጠው የተሓወስ ገለ በለ። ሓደ መዓልቲ ግን ደስታ ደይ ሽዓ ኣሐጒስኒ ይፈልጥን እዩ። ደስታ ንኣሃዱና መጸኒ። ሕጂ፣ ክረኽበካ ደልየ ኣለኹ፣ ገለ ኢሉ በታ ናይ ቁም ነገር ዝዛረበኒ። ይህ ደስታይ ደሓንና እንዲና? ኣይ፣ ደሓን ኢና፣ ግን ከኣ ደሓን ኣይኮንናን። ኣነስ ካብ ብኻልእ ትሰምዖ፣ ኣብ ደይከውን ቦታ ሕማቕ ካብ ትገብር ኢለ እየ ብኣካል ነጊረ እቲ ውፅኢት ክፈልጦ መፅእ ይብለን። ኣንታ እንታይ ኢኻ ኮለል ትብል ዘለኻ ንገረኒ ዶ እንታይ ኢልና ኮይና ብሎ ኣለኹስ። እንታይ ድዩ መሲልካ ተስፉ? መቸም ሰብ ኣይእመንን እዩ ኮለል ይብል። ኣንታ መን እዩ ተኣማኒ መን እዩ ኣማኒ ንገረኒ እንዶ። ኖ፣ ኖ፣ ምሻ ኣለካ፣ ኣነ ክነግረካ ቁሩብ ክብድ ይብል እዩ፣ ግን፣ ብየን እየ ክጅምሮ ወደይ? ግን ሓደራኻ፣ እዛ ነገር እዚኣ ትሰምዓ፣ ክትጎይ ኢኻ ከም ሰብ፣ ጓሃኻ ኹን፣ ሞትካ ኹን፣ ሓሳብካ ኣብ ገዛኻ ኢኻ ትገብሮ። ጎረቤት፣ ስድራ ቤት ደለዎ። ስቕ ኢልካ ኣብዚ ነጊረካ ድፍእ ከይትብል። እንታይ እዩ ድቐትለኒ ሓሳብ ደይ ትነግረኒ እንተሓው? ብሎስ። ኦ፣ እታ ሰላም፣ እታ ሰበይትኻ ሲ፣ ምሽ ጎረቤትኩም ኣሎ ጠዓመ ሽሙ። ለምሽ ርእሱ ጨጉሪ ቆልዓ። እወ፣ እወ፣ ጠዓመ ፈልጦ። በቃ፣ ሰው ኢላ ጉሂና ኢና ንሕና መቸም። እንታይ ኣነ ኸዓ ምስማዕ ምስምዑ ካባ ይስማዓየ ኢለ እየ መፅየካ። እሞ ሒዛቶ ንዑ። ኡፍ፣ ተመስገን። ኣታ፣ ቧ፣ እንታይ ዝበለ ብስራት እዩ? ኣይተረድአካን እዩ ተስፉ። ኣፍቃሪ ሒዛ እኮ እየ ድብለካ። ኣታ ወስን ድሕጉሰን ደሎ። ኣታ ወዲ፣ ከምዚ ብዚ ስቕ ኢልካ ተጨኒቐ ብፍቕሪ ገለ ኢልካ ካልእ ከይትፍትን ኣብዚ ንሕና ደይብሉ። ዋላ እታ ትግበር ኣብ ገዛኻ ኸይድካ ነገራት ብዓይንኻ ርኢ ኣቢልካ ሸቐቕ ትብል። ንሕና ኸዓ ንሓዝን ብግቡእ እብለን። እታ ስጉደፎ፣ እንታይ ሸቐቕ ክብል ዳ ኣውደ ዓመት እንዲዚ። ገለ ኢለ ሽዑ ሓሳበይን ቀልበይን ነስመራ ኮይኑ ሽዑ። ደስታ ኣብቲ ኣሃደይ ከሎ ቀዲመ እየ ነስመራ ኣትየ። ሸተት ኢለ። ገዛይ ኮፍ ኢለ ተረጋጊአ። ሓድሽ ህይወት እዩ ተጀሚሩ። በቃ ካብ ሰላም ተተገላጊለ በቃ፣ ኣነ ዳር ሕጂ ፍቕሪ ኣየድልየንን እዩ። እንታይ እቲ ንገዛይ እንታይ ጌራትኒ? ገለ ኢለ ኮፍ እብል። ሓደ ረፍዲ፣ ሓደ ዓብ ሰብኣይ ርእሶም በራሕ ኮይኑ፣ እዚ ጫፍ ጫፍ ድማ ከምዚ ዕፊሮም ደቋረፅዎ ሰያብ። መፂኦም ኣብ እግረይ ድፋዕ ይብሉን። ኣቢ ዓብ እንታይ ኮንኩም ተስኡ ዶ? እንታይ ኢኹም ኣረጊት ሰብኣይ ኣብ እግረይ ክትድፍኡ እንታይ በዲለኩም? ይቕሬታ። ናይ ምንታይ ይቕሬታ? እንታይ ኢኹም ኮንኩም ተስኡ እሞ ክንዘራረብ? ዓብ ሰብኣይ እዮም። ተንበርኪኾም እግረይ ሒዞምን። ከም ዝብሉ ሰላም ጥራይ ድብልን። ኣንታ ሰላም ባዕላ ትፍለጥ። ሓደ ዓብዪ ኢኹም ተስኡ በጃኹም። ኣምላኽ ኣይፈትዎን እዩ ንዓይ ኣብ ደይ ገሃነብ ከይድ ተስኡ። ከምዚኣ ኢለ ኖ፣ ኖ። እንታይ ኢኹም ኮንኩም ተስኡ ዶ ዘረብ ትስእ? ዓብ ሰብኣይ እዮም። በጃኻ፣ ካብ ሰላም እንድተፈላለኻሉ ሜላ ንገረኒ። መን ዲኹም? ኣነ ጠዓመ እንዴ? እቲ ቆልዓ ዝነበረ ጠዓመ። ጠዓመ እንታይ ደኣ ልዕሊ ኣቦኹም ኮንኩም ኣታ ዶ? ኣቱም ዶ ኢልካኒ? ኣስጊራትና ዕድመ ኣብ 6 ወርሒ ኩሉ ነገር እያ። ሕጂ ቆርበተይ ከይቀልጠጠት ንገረኒ እንዶ ተፈላለኻሉ ሜላ ይብለን። እዚኣ ደኣ ኣብ እግረይ ደይኮነት ትውዳእ። ኣብ እግሪ ኣምላኽ እያ ድፍእ ትብል። ካብ ሰላም ምፍላይ ደኣ መን ክኽእሎ? እዚ ነዊሕ ዓመታት ድሕለፍኮ ገለ፣ ቀደሙ ንዓኻ ትዛረብ ኣነ ገድድ ገለ ኢለ ኣቦ ግን መን ኢኻ እታ ጠዓመ? ክላ ኣደራብሽካልና እንዲኻ ኩሉ ነገር። ያ ኸደይረ ኣይኣምንን ኣብ 6 ወርሒ ኣይፀራን። ደስታ በቃ ካብ ምሒር ሓዘን ምፍታው ኣብ እንዳ ሓዘን እዩ ዝርከብ። ኩሉ ኣድራሽኡ ገለ እንዳ ሓዘን እዩ። ሕጂ እንዳሓለፈ ከሎ ምሽ ኣቆልዑት ቴንዳ ሓፂን ገለ ተሰኪሞም ሪኦም። ናይ መን እዩ እዞም ደቀይ? ገለ ብሎም። ጓል ኩስቶ እንድያ ትምርዖ ደላ። ክላ መርዓ ከዓ ወዲ። ንሰለስተ መዓልቲ ኢልካስ ዳስ ተኺልካ ብዕራይ ገለ መለ። ሰብሲ ንሓዘን ቴንዳ ክተክል ኣለዎ። 12 መዓልቲ ኮፍ ኢልካ ትዕልም። እዘን ሰለስተ መዓልቲ ክላ። ኣነ ኸዓ መን ዶ ከይሰማዕኹ ሞይቱ ኢለ። ኢድ ብል ሓዘን እዩ በቃ። ካብ ምሒር ሓዘን ምፍታውስ እቶም ደቂ ገዛውትና ሓዘን ካብ ፉ ውፅኦም ይብሉ። በቃ ኣብ እንዳ ከም ካፈ እዩ ትጥቀመሉ እቲ ሓዘን። ሕጂ የንብብ፣ የንብብ፣ እሺ፣ ሕጂ ወርሒ ገለ ድገበረ ሓዘን ተርኢ ክላ። ኣነ ኸዓ ሕጂ ከንብብ ተረኣኾስ፣ ኣንታ እንታይ ሓድሽ ደርፊ ወፂኡ፣ ናይ መን ኢኸ ደራፋይ ኢኻ ፖስተር ትርኢ ዘለኻስ? ኣታ ስቕ እንዶ በል፣ ንዓናይ ከቑርሰካ እየ። ገለ ብለን፣ ኣነ ኸዓ ምስቲ ናይ ስጅን ኣሎ፣ ጁዕ ገለ መለ ገለ። ሕራይ ገለ ኢለ ቆርስ ኢለ ይፅብፅብ። እንታይ ንቆርስ ንኸውን ሕጅስ? ጀዊዐ እየ ደለኹ። ናይ ቤት መግቢ እኩላ ካብ ደእክል ክንደይ ኮይኑ ኣሎ? ላፒዝማ ዶ ብልዐኒ ኾን፣ ሃምበርገር ዶ ገለ እንዳበልኩስ ስቕ ኢሉ ባሎ ባሎ ይድር፣ ርእየ የብል። ደሓለፈ ተኾይኑ ኸላ። ኣጋጣሚ ሰለስተ መዓልቲ ድገበረ ሓዘን ኣይረ። ተጸበዮም እንዴ ተጸበዮም፣ እዞም ሃፍታም ሰብኣይ ንዓይ ብኢዱ ሒዙ እንዳጎተተ ኣንጎሎ ጥይቶ ኮፍ። ኣብ ሓድሽ እንዳ ሓዘን እንዳተበኸየ። ንዓ እንዶ እንታይ ኢኻ እንዳ ሓዘን ክንቆርስ ምሽ ተባሂልናስ፣ ኣብዚኣ እንድያ እሞ ትቁረስ። ሕምባሻን ሻና ቆሪስና። ግርም ኢሉ ብለካ ኣቡነ። እንታይ ናይ ካልእ ኣካየደና ኸኒ? ናትና ደይ ንገብር።